ናሆም ገብሬስ ፕሪማ እውን ይፅዋዕ ማለት እዩ። ናይ ሎማዓንቲ ቪድዮና ብዛዕባኡ እያ ክትኸውን፣ ከመይ ገይሩ ቀልጢፉ ተፈሊጡ ኣብ ቀረባ እዋን። ፓርት 2። ንኸይድ ናብታ ቪድዮ። ከመይ ኣለኹም ክቡራት ተዓዘብቲ? Welcome back to my channel, ሪሜ ሪያክት። ባዛ ቻነል እዚኣ ሓድሽ ተኾንኩም ከይድኩም ሳብስክራይብ and ላይክ ግበሩ ነዛ ቪድዮ እዚኣ ምጅማር ማለት፣ ከምዚታት እንድሕር ሞ ተደሊኹም። And yeah, ሪሜ ሪያክት ዝተፈላለየ ሙዚቃ ኮምፒሌሽን ተምፅእ እያ ማለት እዩ። ብዛዕባ ናይ ሙዚቃ ኩሉ ግዜ ዝተኣሳሰረ ብዛዕባ ሙዚቃ እዩ። ንኩሉ ሰብ ፋን ዝገብሮ፣ ኣብ ኩሉ በቃ ምስኡ ኮኔክት ንገብሮ ብሙዚቃ እዩ ማለት እዩ። So yeah, ንኸይድ ንርኣዮ ናይ ናሆም ገብርስ ማለት እዩ፣ ከመይ ገይሩ ፌመስ ዝገበሮ፣ ዓይና ኸ እታ ሞስት ፌመስ ዝገበረቶ ወይ ፍሉጥ ዝገበረቶ ናቱ ሙዚቃ ንክሰማዕ ማለት እዩ። ከም ትፈልጥዎ ሓድሽ ደርፊ ኣውፅኡ ማለት እዩ። I think እዚኣ መበል ካልኣይቱ ደርፊ እያ ማለት እዩ፣ ኦፊሻል ማለት እዩ። And እዚኣ መበል ካልኣይቱ ከዓ ብዙሕ ብዙሕ ተሪኣትሉ። And እዚ ከዓ ይነግረካ እዩ ከመይ ገይሩ እዚ ሰብ እዚ ተፈሊጡ፣ ብዙሕ ብዙሕ እውን ተሰሚዕሉ እውን። እዚ ምክንያት እውን ክትሓትት ትኽእል ኢኻ። So ብኸምኡ ሎም ንእሽተይ ዝተፈላለየ ቪድዮ ማለት እዩ ኣምፂና ናይ ኮምፒሌሽን፣ ምስኡ ከዓ ገለ ናይ ሙዚቃ ዝተኣሳሰረ ፋኒ ቪድዮታት ወይ ገለ መለ ማለት እዩ፣ ዝተፈላለየ ቪድዮታት ፋኒ ክንዘናጋዕ ብኡ ገርና ከዓ ማለት እዩ ኣምፂ ኣለኹ። ንኸይድ ናብታ ቪድዮ፣ ሰናይ ምክትታል። ትፈልጥዎ ኢኹም ፕሪማ፣ ፕሪማ ክፅውዐ፣ ኣብ ሽንግርዋ ተሳቲፉ ነይሩ። And ፅቡቅ እውን ተዋሂቡ ነይሩ ኮመንት ማለት እዩ ካብቶም ደያኑ። ንርኣዮ ከመይ ክሳይ ገይሩ ማለት እዩ። እቲ ግዜቲ ኣብ ከቢድ ጭንቅና ድኻ ዘይክእሎ ቁሪ ተደሪብና ከም ዘይሕለፍ የለን ሓሊፍናዮ እንዲና። ኦኬ፣ ትፈልጥዎ ኢኹም ብዙሕ ከምዚ ዲፍረንት ስታይል እዩ ሕጂ ዘለዎ ካብ ናይ ሽንግርዋ ጀመሮ ማለት እዩ። ግን ያ በዓል ዘማች ገለ መለ ፅቡቅ ኮመንት እውን ሂቦሞ ነይሮም ማለት እዩ። ክሳብ ክንደይ የዛልቕ ክሳዕ ሓሙሻይ? ሰኒ እዩ ናተይ ውሳነ። እዛ ትመፅእ ዘላ ቪድዮ እዚኣ ከዓ ናቱ መጀመርታ ደርፊ ኦፊሻል ማለት እዩ። I think ብኣይ ፕሪማ ተፀዊዑ ማለት እዩ። ንምንታይ ኣብታ ሙዚቃ እሳ እዩ ማለት እዩ። And yeah, ንኸይድ ንርኣዮ ከመይ እቲ ስታይሉ ነይሩ ሽዑ ግዜ ማለት እዩ። ፕሪማ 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 ስኺ ፕሪማ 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 ዘይምኖ ጣዕማ ፕሪማ ኣይገድፈክን እየ ጽብቕተይ ምሳኺ እየ ክሳብ ሞተይ ፕሪማ ፕሪማ። ትፈልጥዎ ኢኹም እንድሕር ናታ እዛ ሓዳሽ ደርፊ ተደሪፋ ዘላ ማለት እዩ፣ ክመፀኪ እየ ገለ ትብል። I think ከመይ ገይሩ ብዙሓት ምስቶም ፍሉጣት ኣርቲስት ፍሉጣት ደረፍቲ ኣብ ኤሪ ዋን ታች ዘውፅኡ ማለት እዩ፣ በዓል ኣቤል ወይ ኤደን ተኽሊት ገለ መለ ኩሎም ነታ ደርፊ እቲኣ እንድሕር ፕሮሞት ክገብርዋ ተኮይኖም ኣብ ሾርት ወይ ኣብ ቲክቶክ ገለ መለ እዮም ዘውፅኡ። So እዚኣ እቲ ሓንቲ ኤግዛምፕል ማለት እዩ። So እታ ቀንዲ ሞስት ፌመስ ገበሮ፣ እታ ቀንዲ ንሰብ ከም ማግኔት ዝሰሓቦ ወይ ተሃንጢዮም ክሰምዕዎ ናቱ ደርፊ ዝገበሮ ንድሕሪት ንመለስ እሞ እዚኣ እታ ቪድዮ እዚኣ። ኣይመቻኣክን ዘሎ ነገር ኣሎ ዓይንኺ ኣይመቻኣክን ኣይመቻኣክን እንተሓሸኒ ኢልኪ ጠሊምክኒ ፍቕሪ ዋዛ ኮይኑ ጠሊምክኒ ኤህ ክብል ኣይዝክርኒ ክረግመኪ ግዳ ሕሉፍ ኢድኪ ጸኒሑኪ እናወራረድኪ ነዞም ቃላት በዲሉኒ ኢልክኒ ኢልክዮም ሰባት ህልናኺ ደሞ ገፊዑኪ ተጻሊእኪ በቃ ምስ ነፍስኺ። ኣይመቻኣክን ዘሎ ማሮት ተብርኺ ኣይመቻኣክን ኣይመቻኣክን እንተሓሸኒ ኢልኪ ገዲፍክኒ ፍቕሪ ዋዛ ኮይኑ ጠንጢንክኒ ኤህ ክብል ኣይዝክርኒ ክረግመኪ ግዳ ሕሉፍ ኢድኪ ጸኒሑኪ እናወራረድኪ ነዞም ቃላት። የስ፣ ናይ ኣቤል እታ ናቱ ፌመስ ደርፊ ምስ ደረፋ ኣብ ላይፍ ማለት እዩ፣ ኣብ ላይፍ ምስ ደረፋ ድምፁ ሰብ ምስ ሰምዕዎ ሽዑ ግዜ በቃ ሽዑ መን እዩ ዝወዲ ኢሎም ኮሽን ክገብሩ ጀሚሮም። መን እዩ ዝወዲ ኢሎም ካብኡ መን ኢሎም ምሕታቱ ገለመለ ኩሉ ምባሉ ወላ ሓንቲ ፈለጥዎም ብዛዕባ ናይ ሽንግርዋ። ሽዑ እዩ ተፈሊጡ፣ ሰብ እውን ይህንጥይዎ ማለት እሱ ይህንጥዩ ንሰብ ሰምዖ ናቱ ደርፍታት ማለት እዩ። እሳ እታ ምኽንያት ኣነ ዝብል ማለት እዩ ከመይ ገይሩ ፌመስ ወይ ፍሉጥ ኮይኑ ኣብ ቀረባ እዋን። So yeah, most promotion ገለመለ yes እሱ እውን ይመፅእ ክእል እዩ፣ ግን እቲ ታለንትካ እዩ። ዝኾነ ኣርቲስት ማለት እዩ ታለንት ናቱ ወይ ገለ ናቱ ባክግራውንድ ስፔሻል ተኮይኑ ማለት እዩ። Yeah, እሳ ነይራ ማለት ናይ ሎማዓንቲ። ንኸይድ ናብቲ ፋኒ ቪድዮታት ሕጂ። ክኽሕዶ ኣነ ዳላዩ በለንሎ ንልበይ ከእምኖ ገለ ኢልካ ዘይተመኽነለይ ታን ልበይ ዘይትመልሶ ንዓኻ ክኣምን እሞ ንዓይነይ ዋላ ክሕሶ ንስኻ ንስኻ ኸትጋገዲኻ ንስኻ ንስኻ ኸትበድል። ናይ ኤደን ተገኘ። ኣነ ዳላዩ በለንዶ ንልበይ ከምኖ ኢለ ገለ ኢልካ ዘይተመኽነለይ ንዓይነይ ዘይትመልሶ ንዓኻ ክኣምን እሞ። መን ደሪፋ ትብሉ ንስኹም? ፅቡቕ ኣቤል ወይ ኤደን? I don't know። ኣነ ናይ ኤደን ሞር I think እቲ ቴምፖ ይቕልጥፍ ስለ ዝኾነ ኣብኡ ደስ ኢልኒ ንዓይ ማለት ግን። ንዓይነይ ወላ ክሕስ ንስኻ ንስኻ ኸትጋገድ ኢኻ ንስኻ ንስኻ ኸትበድል ኢኻ። እዋይ እንታይ እዮም እዚኦም ከዳ ዝበሃሉ? እዋይ ሓድሽ ፍቕሪ፣ እዋይ ሓድሽ ፍቕሪ። እዚኣ ክደግማ ኣለኒ እዚኣ። እንታይ መዓት ይወደይ? ሳልሳይ ለለ ክነግረኩም። So ሃም ዓንቱ ዝበልክዎ ኣብ ላስ ቬጋስ ማለት እዩ፣ ቅድሚ ምባኣስና፣ ቅድሚ ምፍታነይ ኣሎ፣ ቅድሚ ኣነ ለኣ ምፍታና፣ ቅድሚ ላብ ላስ ቬጋስ ምብጻሕና ብስሩ ማለት እዩ። ኣነ ይሳይና ሩም ብቻ ሒዝና ነርና ማለት እዩ። ካብኡ እንታይ ትብለኒ፣ ሓንቲ ቆልዓ ዘይፈልጣ ቆልዓ እያ፣ ምስኣ መሓዙት ዝኾና ማለት እዩ። ኣነ ግን ይፈልጣ እየ። ትሪእዎ ኣለኹም ግን ትገጻ ንፊቸር እኮ እዚ ሲ ምስ ኣረጉስ እንታይ እዮም ክኾኑ? ኣይብላዕ ዋይ ኣነስ ገርመኒ እዩ። ርኢ እዚታስ ክልተ ሕብሪ እኮ እዩ ዘለዋ፣ ክልተ ሕብሪ። ፈልጢ ተነጋጊረ እያ ፈልጢ ምስሩ እዛ ቆልዓ ኣይፈልጣ ማለት እዩ። ኦኬ ዲጄ ኣቤት። ኣነስ ሓደ መዓልቲ ኣብዚታት ከምዚ ናይ ኤርትራ ዲስኮ ወይ ገለ መለ ክኸይድ ኣለኒ ኖ እንዴ። ኣነ ከይደ ይፈልኒ ብጀካ ከምዚ ኣብ መርዓ ገለ መለ ከምኡታት ከይደ ዝፈልጥ ግን ከምዚ ክኸይድ ኣለኒ። Did you know this guy is the luckiest guy in the world? He is the son of Argentina and Manchester City legend Sergio Aguero, and his mother is the daughter of Diego Maradona. This means that Maradona is his grandfather, and his godfather is the GOAT himself, Lionel Messi. ሜሲ። What? ናቱ ባሊጋ ሜሲ፣ ኣቡ ኣጉዌሮ፣ ኣዲኡ ንማራዶና ጓሉ። In the end, when he was asked about his dream, he answered that he wants to be a singer. እዋይ ሕልምኻ እንታይ ተበልዎ ሲ ኣክን ተፃዋታይ ኩዕሶ ገለ መለ ኢኻ ትፅበዮ ኖ። ኩሎም ኩዕሶ the best ተፃወቲ ኩዕሶ እዮም። ደራፋይ ክኸውን እየ። ፈታሒ ነውፂ ኣስማዓኒ። ኦኬ ፈንጂ። ንገርኒ ኣጋዊ ፀሓይ ትዓርብ ድያ ክበርቕ ሰማይ ኣመሳደረይ ፈታሒ ነውፂ ኣስማዓኒ እንዶ ትበርቕ። ናይዚ ድምፂ። ንገርኒ ኣጋዊ ፀሓይ ትዓርብ ድያ ክበርቕ ሰማይ ስገመይ ስገመይ ብርሃነይ ብርሃነይ ንዓኻ ጥዒዘ ብርሃን እንድየ ሒዘ። እቲ ስምዒት እኮ እዩ፣ you know፣ እቲ ስምዒት ኣሎ ሪኢኻ፣ ብፍላይ እዚ ርሂፁ ገለመለ ምስታ ነታ ጊታር ዝገብራ ዘሎ። ሰላም፣ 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 መንእሰይ ኤሪትራ፣ መንእሰይ ኤሪትራ፣ ሰላም ደቂ ዓደይ ብሓበራ። እዚ ነይሩ ኣድዮል፣ ኣድዮል ክብለኩም ከለኹ ሰብ ዝሪኦ ንዕኡ ነይሩ ኣብ ኤርትራ፣ እቶም መንእሰያት ማለት፣ ብፍላይ መንእሰያት፣ you know፣ ከመይ ገይሮም የፍቅርዎ ነይሮም ነዚ ሰብ እዚ። ናይ ብሓቂ ገለ ዓይነት እዚ ከዓ እሞ ብደርፉ ጥራሕ እዩ ኩሉ ከዓ ኮኔክት። መንሽኩም ከምዚ የማነ ባርያ የዝክረን ማለት እዩ፣ ግን ኣብቲ ናይ 2000 ዓመት ማለት እዩ። እሱ ገለ ዓይነት። ወል ናይ ሎማዓንቲ መደበይ እዚኣ ነይራ። I hope ኩልኹም ኢንጆይ ገይርኩሞ and ብላይክ ከዓ ጀምርዋ ኢኹም። ላይክ ተውሕዱልና ኣለኹም። ኣታ እንታይ ገይርናኩም ኣታ? ግን ያ፣ I hope ኩልኹም ኢንጆይ ገይርኩሞ and ገና ያ፣ ሜክ ሹር ሓድሽ ተኾንኩም ከይድኩም ሳብስክራይብ ግበሩ and see you next time. Bye.